ኣብርሃም፣ መጀመርታ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ሕራይ፣ እሺ፣ ንዓኻ ደስ ክብል ኢና ናብዚ ቦታ፣ ናብዚ ዲጋ ኣምጺናካ። እዚ ኩነታት ኣየር፣ እዚ ዲጋ ከመይ ረኺብካዮ? ደስ ኢልካ ዶ? ብጣዕሚ ደስ ኢልኒ። ናይ ጓኢማን ኣዘኻኺርኒ፣ ናይ ግዜ ቁልዕነተይ ኣዘኻኺርኒ፣ ብጣዕሚ ደስ ኢልኒ። ኣብዚ ክዝክር ከለኹ እንታይ ነይሩ? እተን ኣዋልድ ብገዛ ወይ ከዓ ብዓዲ ክመጻ ከለዋ ንሕና ክንሕምበስ ንጸንሐን። ሕጂ ስሉም ማእገሩ ክጻወት ደልየ እምበር እንታይ ከ እዩ ገይሩ ይብላ። ንሕና ከዓ መልክዕን ሰገን እቲ ገዛኽን በየናይ ወገን፣ ኣያየ ውጻለይ በጃኻ ገለ ብላ። ንሕና ከዓኒ ኣይንወጽእና ኢልና ነቲ በትሪ ገርና ነዚ ቃላይ ንሃርሞ ንግጭበን ማለት እዩ። ንኽኸዳ ማለት እወ፣ እዩ። ንኽኸዳ ማለት እዩ። ከይረኣኹም ሕጂ፣ ከዓ። እወ፣ እወ፣ ሕጂ ኣያለኒ እያ ንበይነይ ኣብ ኣምዕቱ ወርቂ ሰዓቱ ይብላና ሽዑ ይልምናና ማለት እዩ። እወ። ንወጽእ፣ ወጺና ሽዑ መወጽና እናመወጽና፣ ሚዶና እንዳመሸጥና ከዓ ስጋብ ዝሕጸባ ኣብዚ ከምዚ ገምገም ጠጠው ንብል። ተሓጺበን ምስ ከዳ ከዓኒ ንሕና ብድሕሪአን ንሕጸብ ማለት እዩ። ነዚ ኣዘኻኺርኒ ናይ ግዜ ቁልዕነተይ ማለት እዩ። ኦኬ፣ ጽቡቕ፣ ጽቡቕ፣ ጽቡቕ። በዚ ኣጋጣሚ እስከ ገለ እሰን ዝዝምርኦ ዝነበራ ደርፍታት ኣብቲ ግዜ እቲ ደርፍኦ ዝነበራ እስከ ውስኽ ኣብለልና። እወ፣ እንዳተሓጸባ ከለዋ እንታይ ይብላ? ሕጂ ኣብቲ ናይ ዮሃንስ እንዲና ክንዛረብ፣ እወ። ጥራይ ናይ ዮሃንስ ዘይኮነ ሰለስተ ወቕትታት እዩ ዘሎ፣ ኣባ ኣብርሃም፣ ዮሃንስ፣ መስቀል። ሕጂ ሆየ ይበሃል ማለት እዩ። ካብ በዓላት ማርያ እዩ እቲ ሆየ ዝጅምር። እንታይ ኢለን ይጅምራ? ኣቦይ ቀሺ ዳኒና፣ ዕድመ ኸይዳ ዓዳ ሰኣን ዋና። ኣቦይ ቀሺ ንዕባርኹ፣ እግረይ ኣብዩ ተሓላሊኹ። ኣቦይ ቀሺ ዳኒና፣ ዕድመ ኸይዳ ዓዳ ሰኣን ዋና። ኣቦይ ቀሺ ንዕባርኹ፣ እግረይ ኣብዩ ተሓላሊኹ እንዳበላ ይጻወታ ማለት እዩ። ደሓር ስሉም ማእገሩ ክሕጸብ ደልየ እምበር እንታይ ከ ይገሩ? ካብቲ ቃላይ ምስ ኣውጻናየን ማለት እዩ። ክሕጸብ እየ ደልየ እምበር እንታይ ከ እንታይ ከ ይገሩ? ንዐን ክሕጸባ ስሉም ደልየ ማእገሩ ክሕጸብ ደልየ እምበር እንታይ ከ ይገሩ ይብላ ማለት እዩ። እዋ። ስለዚ ንሕና ተጻወኹም ዘለዋ ማለት እዩ። በቃ፣ ሕጂ ንሕና ተመሊስና ኢና ንሕጸብ ማለት እዩ። ሕጂ መብጽዓ ኣለኒ፣ መብጽዓ በይነይ፣ ኣያይ መዓረይ ይብላ ተን ኣዋልድ ማለት እዩ። ሕጂ ኣትን ባይታይ ጸሓየ መጽየ ከለኹ ከም መብጽዓየ እንዳበልና ንመጽእ ንሕና፣ ንሕና ኸኣ ከምኡ እንዳበልና ንመጽእ ማለት እዩ። እሳተን ከኣ እሳተን ከ ብወገነን መጺኽን ዲኽን ከም መብጽዓኽን? እወ መጺና ኢና፣ ብሓጎስ የጽንሓና። ንዓመታ ኸ ትመጻ ዲኽን? እወ ክንመጽእ ኢና፣ ብሓጎስ የጽንሓና እንዳበላ ኸኣ ገጸን ይሕጸባ ማለት እዩ። ሕጂ ገልገለ መስቀለ ተሸሊመን ሽዑ እታ ክፍእቲ ትበሃል ጓል ዝጸበቐት እያ ትኸውን። ምኽንያቱ ወለድና እንታይ ይብሉ? ጓል መስቀል ርኢኻ ኣይትተሓጸ። ምኽንያቱ እታ ዝኸፍአት ዝጸበቐት እያ። ኣነ ጸቢቐ እየ ዘለኹ። ኣይበልናክን፣ ኣይበልናክን፣ ነተን ዝነበራ ኢና ንዛረብ ዘለና እምበር ንዓኺ ክፍእትን ጽብቕትን ኣይበልናን። ደሓር ኢኺ ክትወሃቢ። ስለምንታይ እዮም ሕጂ ቆልዓ ገልገለ መስቀለ ርኢኻ ኣይትተሓጸ ዝብሉ? እወ፣ ምኽንያቱ ኣብቲ ግዜ እቲ ጓል መስቀል ርኢኻ ኣይትተሓጸ ክበሃል ከሎ ርሽርሽ ብሓሙኽሽቲ ብጮመር እየን ዝልከያ። ነቲ ጸጉረን ነቲ ማለት እዩ። ጸጉረን ከምዚ ሕጂ ሜክኣፕ ገለመለ ኣይነበረን ማለት እዩ። ብጠስሚ ገረን እየን ልክዕ ገጸን ድስበና ማለት እዩ። ጸጉረን ከኣ ይቕነና። ሕጂ ኣብ ርእሲኡ ከኣ ልክዕ ከምዚ ገርክዮ ዘለኺ ስፒለ ዝበሃል ኣሎ። ተሸሊሙ ሕዛብ ብሽልማተን ተሸሊመን እየን ዝመጻ። ሕጂ እታ ዝጸበቐት ጓል ኮይነን መጻ። ምኽንያቱ ክፍእትን ጽብቕትን ኣይትፈላልየን ኢኻ ማለት እዩ። ይኳሓላ፣ ኩሕሊ ኣሎ፣ ወርቂ ስቑር ኣሎ፣ ወርቂ መስቀል ኣሎ፣ ንባዕሉ ገልገለ መስቀለ ሽልማት ኣሎ። ነናቱ። ካብዚ ተበጊሶም እዮም ከኣ ኣብ ወለድና ጓል መስቀል ርኢኻ ኣይትተሓጸ ዝብሉ። ኣይትተሓጸ። ተወሳኺ እውን ገልገለ መስቀለ ዝያዳ እቲ ዝጸበቐ ወቕቲ እዩ። ደቂ ኣንስትዮ ከኣ ኣብኡ እየን ዝጽብቓ። ስለዚ ደቂ ኣንስትዮ ዝጽብቓሉን እቲ ኩነታት እውን ባዕሉ እቲ ኣዝመራ ዝጽብቐሉን እዩ እሞ፣ እስከ ብዛዕባ እቲ ዘሎ ኣዝመራ ኸ ናይ ዮሃንሰ መስቀለ ከመይ ትገልጾ? እወ፣ ሕጂ ገልገለ መስቀለ ትጸብቕን ዝመልክዐን ክበሃል ከሎ፣ መብዛሕትኡ ኣብ በዓላት ማርያ እንድዩ ዝግበር። በዓላት ማርያ ኣብ ሃገረሰብ ካብ ጻህያይ፣ ካብ ማሕረስ ተዕርፈሉ እዩ። ደቂ ኣንስትዮ ከዓኒ ነዚ እዋን እዚ ከዓኒ ናጽነተን ዝረኽባሉ እየን። ክጻወታ ክዘላ ኣበይ ኔርኪ፣ በየን ጸኒሕኪ ዝበሃል ነገር የለን። የለን። ስጋብ ተጻዊተን ዝውድኣ። ዝውድኣ ማለት እዩ። ናይታ ወርሓት እያ ማለት እዩ። ሕጂ ተጻዊተን ምስ ወድኣ እየን ናብ ሓዳረን ዝመጻ እምበሪ ዳርጋ ወርሒ ኣበይ ከም ዘሎ ኣይትፈልጠን ኢኻ ማለት እዩ። ኣይትፈልጠን። በቃ መውዓሊአን ኣይፍለጥ፣ መሕደሪአን ኣይፍለጥ። እዚ ኸኣ ዝፍቀደን እዩ፣ ናጽነት ናይተን ደቂ ኣንስትዮ እዩ። ደቂ ኣንስትዮ ዝገልጽ። ናይ ደቂ ኣንስትዮ ናጽነት እዩ። ከበሮአን ሒዘን ክዘላኣን ዝውዕላ ማለት እዩ። ኣያ ኣለኒ እያ ንበይነይ ኣብ ኣምዕቱ ወርቂ ሰዓቱ እንዳበላ ናብቲ ሩባ ዝኸዳ። ኣያ ኣለኒ እያ ንበይነይ ኣብ ኣምዕቱ ወርቂ ሰዓቱ፣ ኣያ ሓወየ ሊላየ ክንጻወት ዶ ኣለካ ድላ ኣይ እንዳበላ እንድኸዳ። ሕጂ ምስ ከምዚ ኣብቲ ጎልጎል ደሓር ሳዕሲዐን ሳዕሲዐን ምስ ጸገባ፣ እተን ዝደኸማ ኣብቲ ከምዚ ጎልጎል ንህልክን ኣብዚ ከምዚ ለሰ ኣብኡ እየን ኮፍ ዝብላ። ኣብኡ ኮፍ ኢለን ነናተን የዕልላ ማለት እዩ። ሕጂ ኣይንፈለ ኣይንፈላለ ንዓመታ ብሓደ ንዓለ፣ ኣይንፈለ ኣይንፈላለ ንዓመታ ብሓደ ንዓለ፣ መስቀል ከይዳ ንዓዳየ ሕዝዋ በዛ ኢዳ፣ እንኳይ ንመስቀል ንወለሎ ንስብ እኳ ትኽተሎ፣ እዛ ዕምበብቲ የለይ ተኣኽለኒ እያ ሽፈን መስቀለይ እንዳበላ። ዕምበብቲ የለይ ተኣኽለኒ እያ ሽፈን መስቀለይ። ከምኡ እንዳበላ መጻ ማለት እዩ። ምናልባሽ መርዓቲ ከሪመን፣ መርዓት እንድሕር መርዓቲ ከሪመን ተፈላለየን ምስ ከረማ ብሓደ ጸግዒ ኮይነን ድሕር ከዕልላ ርእየንአን ይጸርፈን ማለት እዩ። ነተን መርዓት እወ፣ ነተን ይጸርፈን ማለት እዩ። ነተን መርዓት ሓደን ክልተን ተደመሮ፣ ተደመሮ፣ ሓዳር ገረም ኮሪዐን ድሮ፣ ሃየ ይብለን። ሽዑ እሰን ከዓ ይስንብዳ። ሰንቢደን ብጉያ እናበን ድሕወሰን ማለት እዩ። ይጸርፈን ስለ እወ፣ ዘለዋ ኮሪዐን እወ፣ ዝበሃላ እወ፣ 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 ማለት እዩ። ደሓር ተወገን ጸላኢና ወገን፣ ጽምዲ ብዕራይ ገረ ዘክድን ሃየ፣ ተወገን ወንዚ ዕዋላ፣ ደርብዮ ፍቐዳ ጓይላ ሃየ። ተወገን ዝበሃል ክዳን ነይሩ ማለት እዩ። ሕጂ፣ እወ፣ ሕጂ ምስ ከምዚ እንዳሳዕሳዓ እንዳተጻወታ ይመጻ። እቲ ወግዒ ናይ ዮሃንስ መወዳእታ የብሉን ማለት እዩ። እቲ ጸወታ ኣብ መንጎ ደቂ ተባዕትዮን ኣብ መንጎ ደቂ ኣንስትዮን ከመይ ዓይነት ፍቕሪ ይፈጥር ነይሩ ኣብቲ ግዜ እቲ? እወ፣ ኣብ መንጎ ደቂ ተባዕትዮን ደቂ ኣንስትዮን ፍቕሪ ይፈጥር እዩ። ምኽንያቱ ተፈላለዮም እዮም ዝኸርሙ። ገለ ናብ ማሕረስ፣ ገለ ናብ ማሕረስ፣ ገለ ኣብ ጸሃያይ፣ ገለ ኣብ መኻርም ደንበ ጥሪት ዘለዎ፣ ገለ ኸዓ ኣብ ዓዲ። ምኽንያቱ እታ በዓልሲ መዓስ ትመጽእ? ወይ እታ ዮሃንስ ኣባ ኣብርሃም ይኹን መስቀል መዓስ ትመጽእ? ኢኻ ሃንቀው ኢልካ ትጥምታ ማለት እዩ። መጀመርያ ነተን ኣዋልድ ክትረክብ፣ ክትጻወት፣ ክትስዕስዕ። ካልኣይ፣ ሸዊት ዕፉን፣ ባሎንጓ፣ ዓይኒ ዓተር ዝሽውተሉ እዩ። እወ፣ ምስቲ ሸዊት ዕፉን ወይ ከዓ ሸዊት እኽሊ፣ ሓድሽ እኽሊ ትራኸበሉ ሰዓት እዩ። ሕጂ ኣብዚ ማራ ጽጋቢ ትህንጠ ኢኻ፣ ንባዕለን ጥሪት ዝሰብሓሉ፣ ጸባ ጠስሚ ዝርከበሉ፣ ኣናህብ መዓር ጎጎ ዝህብሉ እዮም። ሕጂ ኣብ ሰዓት እዚ፣ እዚ ተባሃጊ እዋን እዩ ማለት እዩ። ጽቡቕ። ስለዚ እቲ ተባሃጊ እዋን ከዓ ከተሓቋቆፉ ከለዉ ዝያዳ ፍቕሪ ይፈጥረሎም ነይሩ ማለት እዩ። ብልክዕ። ሕጂ ኣብ መንጎ ተን ኣዋልድን ኣወዳትን ክራኸቡ እንከለዉ፣ በዓሉ ለጃዓየ ክንጻወት ደይትመጹ ደኣየ፣ መልክዕን ሰገን ትገዛኽን ብናይ ወገን ክኣብሉ ማለት እዩ እቶም ኣወዳት። ሕጂ ብኸምዚ እንዳበላ እንዳደረፋ መጻ፣ በዓል ባርህት ላምና ኣብቲ ሸኻ ሮማዲ፣ ንዓመ ወዲ ዓደይ ናብዚ ታወት ዝዓዲ፣ በዓል ወርቁ ጥምዖ ጽቡቕ ዝቕንእ እኔ፣ ቁልዒ ዮሃንስ እየን ርሽርሽ ስጋሚ እኔ እንዳበልካ። ርሽርሽ ንብሎ ከመይ እዩ? እወ፣ ርሽርሽ ማለት ካብ ጨመርን ጠስምን ሓሙኽሽትን ላዕጢጥካ ኣብ ጸጉሪ ርእሰን ኢኻ ትለኽዮ። ዕንኩር ዝበለ በቃ ይዕንኩር። ሕጂ እዚ ኸዓ ብልክዕ ነቲ ጸጉረን ከዓ ሃሪ የምስሎ ማለት እዩ፣ የጸልሞ። ሕጂ እቲ ርሽርሽ ነዚ እዩ ዝመስል። ጓል መስቀል ርኢኻ ይተሓጸ ዝብል ከዓ እዚ ምስ ዝገበራ ደቂ ኣንስትዮ እዩ። እቲ ዝጸብቓን ዝመልክዓን ዝኾና ማለት እዩ። ኦኬ፣ ጽቡቕ። በል እሞ እዚ ሽሻይ እዚ ንዓኻ እዩ ተዳልዩ ዘሎ። ዕዱማት እውን ኣለውኒ። እዚ ኩሉ ናትካ ታሪኽ ወይ ከዓ ክኢላ ባህልን ኣውሎን ማሰን ምዃንካ ፈሊጠ እየ ኣብዚ ምጽኤካ ደሎ እሞ ሰማዕቲ እውን ኣለውኒ፣ ንኣሽቱ ወለዶ። ንዖም እውን ክወጾም እየ። ደስ ኢልካ ክኸውን ተስፋ ገብር። እዚ ሻይ ንዓባኻ እዩ። ኣብዚ ከፍ ትብለልና። ሕራይ የቐንየለይ። ክኢላ እኳ ኣይኮንኩን፣ ፈታኒ እየ። ምስቶም ክኢላታት ኣይቆጸርን እየ ማለት እዩ። ሰላም። ሰላም፣ እንኳዕ ደሓን መጻኹም። እንኳዕ ደሓን ጸናሕክን። እዚኣ ከፍ ትብለና። እዚኣ ተሸን፣ ኦኬ፣ ሕራይ። ሕራይ ንበር። ኦኬ። ኣብርሂሞይ፣ ደስ ኢልካ ክህሉ እዚ ሻኻ፣ ዋላ እዚ ወግዒ እዚ ዘለናዮ ኩነታት ደስ ኢልካ ክኸውን ተስፋ እንዳገበርኩ፣ እስከ ነዚ ለምለም ሻኻ እንዳረኣኻ ኸ እንታይ ትዝክር? እንታይ ደስ ይብለካ? ብኸመይ ትገልጾ? እወ፣ ነዚ ክራማት ዝኸውን ሓንቲ ዶ ማሰ ክንብል ከም መእተዊት? ኣራይ፣ እሺ፣ ጽቡቕ። ኣዝመራ ክራማት ከመይ ከኸረመ፣ ዕምብረ ዝወቕቱ መራሒኡ ግመ፣ ሽታ ጥዑም ንፋስ እቲ ዝጠዓመ፣ ባሎንጓ ሸዊቱ መሻሉ ኣጎመ፣ ንህብና ክብርበር ጋርና ዝኸረመ፣ ገልገለ መስቀለ ጎቦ ተሸለመ፣ እምባላ ጀሚሩ እንሀልኩም ሳገመ፣ ለምለም ኮይኑ መሬት ብዓይነይ ሪኤኳ ሓሊመ። እሰይ፣ ጽቡቕ። ገለ ካብ ደርፍታትከ? እወ፣ እንታይ ኣዘኻኺርክኒ፣ ቆልዑት ከለና፣ እቶም መናእሰያት ዓድን ኣዋልድ ዓድን ተፈላለየን ከሪመን፣ ኣብ ሓደ ክራኸቡ ከለዉ ይደርፋ። እሳቶም ከኣ ይደርፉ ተተቓቢሎም ማለት እዩ። በዓል ባርሀት ላምና ኣብቲ ሸኻሮ ማዲ፣ ንዓመ ወዲ ዓደይ ናብቲ ታቦት ዝዓዲ ይብልኦም እተን ኣዋልድ ማለት እዩ። እሳቶም ከኣ በዓል ወርቁ ጥምዖ ጽቡቕ ዝቑነኔ፣ ቆልዑ ዮውሃንስ እየን ርሺ ዝጋምእኔ እንዳበሉ ናይ ናፍቖቶም ይገልጹ። ብሓንሳብ ሓቢሮም ከኣ ይስዕስዑን ይጻወቱን ማለት እዩ። ነዚ ከኣ ኣዘኻኺርኒ። ጽቡቕ። ኣነ እዛ ኣብ በርሀት ላምና ደርፊ ብጣዕሚ እንድያ ደስ ትብለኒ። ቅድሚ ሕጂ እውን ሰሚዐያ ነይረ። ትርጉማ እንታይ እዩ? ንምንታይ እዮም ዝገልጹልና? እወ፣ በዓል ባርሀት ላምና ክብል ከሎ፣ በዓል ባርሀት፣ በዓል ፋኑስ፣ በዓል ሓምራ፣ በዓል ብዙሕ ኣስማት ናይ ከብቲ እዩ ዘሎ። ምስተን ጥሪት ዝኸረሙ ኣብ ደንበ መንእሰያት እዮም ዝድይቡ ዘለዉ፣ ካብ በረኻ ማለት እዩ። ኦኬ። እተን ኣዋልድ ከኣ ኣብ ጻህያይ፣ ኣብ ጎልጓል ማሕረስ ዝኸረማ ስለ ዝኾና፣ ንሽዑ ይራኸቡ ስለ ዘለዉ ሓጎሶም ንምግላጽ ማለት እዩ። ንምግላጽ እዩ። ነቲ ጓይላ ከኣ ንምድማቕ ዝግበር እዩ። ሕጂ ካብ ተበጊሶም እዮም በዓል ባርሀት ላምና ኣብቲ ሸኻሮ ማዲ ኣሕዋተን እዮም። ኣሕዋተን እዮም። እወ፣ ንዓመ ወዲ ዓደይ ናብዚ ታቦት ዝዓዲ። ታቦት። እወ፣ ናብቲ ታቦት። መራኸቢኦም ማለት እዩ። እወ፣ ናብቲ ቤተክርስትያን ማለት እዩ። በዓል ወርቂ ጥምዖ ጽቡቕ ዝቑንእን እየ፣ ቆልዑ ዮውሃንስ እየን ርሽርሽ ዝጋምእን እየ ክብሉ ከለዉ ከኣ ቁንእን ጽባቐን ርእዮም እዮም ካብ ተበጊሶም እዮም ዝብሉ ማለት እዩ። ኦኬ፣ ጽቡቕ። ሕራይ፣ ካብዚ ቀጺልና ድማ ታሪኽካ ንምስማዕ፣ እዞም ዘለዉ መንእሰያት ዓዲመልካ ኣለኹ፣ ባህልና ከመይ ምዃኑ ንኽፈልጡ። ሕጂ ድሮ እኳ ይመጹ ኣለዉ፣ ክንቅበሎም ኢና። ክትዕለና ኢኻ፣ ድሕሪኡ ክንቅጽል ኢና ዕላልና። ኣትለኒ ዶ እንታይ? በጃኻ ጎርጉሮ ጅባኻ፣ ኣያየ በጃኻ። ክንበል ኣይተስተዋሕዳ እዘን ደቀይ። ከማይ ናሓሰ፣ ፈሰሰ ከማይ ናሓሰ፣ ፈሰሰ ከማይ ናሓሰ፣ ፈሰሰ ከማይ ናሓሰ። ኮፈላ እዘን ደቀይ፣ ኮፈላ በላ፣ ኮፈላ፣ ኮፈላ። እሺ፣ ኣወዳት እውን ኣለዉ፣ መሳትኦን ክመጹ ዓዲመዮም ኣለኹ። እሶም እውን ይመጹ ኣለዉ፣ ተቐበለልና ኢኻ። ዓደይ ሮማ እንዳ ሓባና ምድገም ዓሚት ክኾነና። ዓደይ ሮማ እንዳ ሓባና ምድገም ዓሚት ክኾነና። ሕዚ በሉ እሞ ንበሩ። እሳ ተኣኽለኩም እያ። ንበሩ በሉ። እሺ፣ ሕራይ ዕላልና ክቕጽል እዩ። እዞም ደቅና ክንብሎም ንኽእል ኣሕዋትና ወይ እዮም። እዚ ዓዲምናዮ ዘለና ጋሻ ድማኒ ንምልላይ፣ ክኢላ ባህልን ወግዕን ኣውሎን ማሰን ኣብርሃም ሽመንዲ ይበሃል። ሕጂ ብዛዕባ ባህልና ክዕለና እዩ። ባህልና እንታይ ምዃኑ ክትከታተልዎ ድማኒ ብሽመይን ብሽም ተኸታተልቲ ይዕድመኩም ኣለኹ ንዓኹም። ተኸታተልትና እውን በዛ ኣጋጣሚ እዚ ኣብዚ እነዳልዎ ዘለና ሜርሲ ሾው ክትከታተሉና ደጊመ ደጋጊመ ይዕድም። ናብ ሕቶይ ክሰግር እየ። ሕራይ፣ ኣብርሃም፣ ከም ቀዳመይቲ ሕቶይ ክሓተካ ዝደሊ፣ ባህሊ ወግዒ ክንብል ከለና እንታይ ማለት እዩ? እወ፣ ባህሊ ክንብል እንከለና ናይ ሓንቲ ሃገር ሕላገት እዩ። ባህሊ ክንብል ከለና ናይ ሓደ ሕብረተሰብ ነጸብራቕ እዩ። ባህላ ዘይትፈልጥ ሃገርሲ ከም ህዝቢ እውን ክትነብር ኣይትኽእልን እያ ማለት እዩ። ሕጂ ባህሊ ክጭበጥን ዘይክጭበጥን ይኽእል እዩ። ዝድህሰስን ዘይድህሰስን እዩ። ከመይ ማለት እዩ? ሕጂ እቲ ድህሰስን ዘይድህሰስን ክብል ከለኹ፣ ንኣብነት ሃገር ናይ ሓባር ባህሊ እያ፣ ወይ ከዓ ናይ ሓባር ሃገር እያ ማለት እዩ። ቅርሲ፣ ሓወልቲ፣ እቲ ክጭበጥ ዝኽእል እዩ እዚ። እቲ ክጭበጥን ክድህሰስን ዘይክእል ከዓ እምነት ማለት እዩ። ምስልምና ክርስትና ምሽ ኣሎ፣ እምነት ሕጂ ኣብ ኣእምሮ እዩ። ብዓይንኻ ክትሪኦ ኣይትኽእልን ኢኻ። ሕጂ ኣብ ከምዚ እዩ። ባህሊ እንድሕር ክትብል ኮንካ ናይ ሓደ ሕብረተሰብ ነጸብራቕ እዩ። ኣነባብራና፣ ኣመጋግባና፣ ኣባልዓና፣ ሓጎስና፣ ሓዘንና ዝገልጽ ባህሊ እዩ ማለት እዩ። ሕጂ ባህሊ ከኣኒ ፈቲኻ ትገድፎ፣ ፈቲኻ ትሕዞ፣ ጸሊእኻ ከኣ ትገድፎ ኣይኮነን፣ ግዴታ እዩ። ምኽንያቱ ሓደ ሕብረተሰብ ካብቲ ናይ ባህሊ ወጻኢ እንድሕር ገይሩ ምስ ሕብረተሰብ እውን ክነብር ኣይክእልን እዩ ማለት እዩ። ንኣብነት ናትና ኣብ መርዓ ዕልል ንብል፣ ንስዕስዕ፣ ንሕጎስ። ኣብ መርዓ ነንበክኸ ሕብረተሰብና ክቕበለና ምኸኣለ ዶ? ኣይቅበለናን እዩ ማለት እዩ። ኣብ ሓዘን ነንስዕስዕኸ ሕብረተሰብና ክቕበለና ዶ? ኣይቅበለናን እዩ። ሕጂ ባህሊ ናይ ሓደ ሕብረተሰብ ነጸብራቕ እዩ። ባህሊ ኸኣ ናይ ሓንቲ ሃገር ሕላገት እዩ። ኦኬ፣ ጽቡቕ። ሕራይ፣ ሕራይ፣ ክኢላ ባህልን ወግዕን ኣብርሃም ሽሜንዲ ከምኡውን ኣውለን ማሰን ባህሊ ማለት መንነት ወይ እውን ሕላገት ናይ ሓንቲ ሃገር እዩ ክንብል ጸኒሕና። ሕጂ ባህሊ መንነት እዩ ካብ በልና፣ ማስ ብስፍሕ ዝበለ ባህሊ መንነት እንድሕር ኮይኑ እንታይ ማለት እዩ? ብስፍሕ ዝበለ ክትገልጸልና። እወ፣ እቲ ክንብሎ ዝጸናሕና እንድዩ፣ እቲ ስፍሕ ዝበለ ናይ ባህሊ እሱ እዩ። ምኽንያቱ ከምዚ ክብለኪ ዝጸናሕኩ እየ፣ ንሕና ሲ ሓደ ሰብ ኣቦና፣ ኣባሓጎና፣ ሓውና፣ ደቅና ይኹኑ ይመውት ማለት እዩ። እንተሞይቱ ንቐብሮ ኢና ሓቀይ። ኣብ ሕብረተሰብና ነነንድዶኸ ቅቡል ድዩ? ከነንድዶ ኣይንኽእልን ኢና፣ ኣይባህልናን እዩ። ሕጂ እዚ ካብ ሕብረተሰብ ወጻኢ ማለት እዩ። ፈቲኻ ጸሊእኻ ባህሊ በቲ ናይ ሕብረተሰብካ ኢኻ ትኸይድ። እንድሕር ባህልኻ ኣጥፊእኻ ከኣኒ መንነትካ ኣጥፊእኻ ኣለኻ፣ ከም ሃገር ኣይትፍለጥን እያ እታ ሃገር፣ ከም ህዝቢ እውን ኣይፍለጥን እቲ ህዝቢ። ብዙሓት ሃገራት ከለዋ ባህለን ምስ ኣጥፍኣ ከም ሃገር ዘይፍለጣ ወይ ከዓ ከም ህዝቢ ዘይፍለጡ ማለት እዩ። ሕራይ፣ ገለ ገለ ካብ ባህልና ኣውሎን ማሰን እንታይ ማለት እዩ? ኣብ መንጎ ክልቲኡ ዘሎ ፍልልይ ከ? እወ፣ ኣውሎ ክንብል ከለና ኮፍ ኢልካ ኣውሎ ዝበሃል እዩ። ኣውሎ ኣውሎ ምስ በለካ ሰዶ ሰዶ ኢኻ ትብሎ። ኣውሎ ከዓ ኮፍ ኢልካ ኣውሎ ትብሎ ኢኻ። ኣውሎ ከዓ ቃል ብቃሉ ከዓ ኣሎ ማለት እዩ። ብላዕ ስተ ኣሎ። ማሰ ክንብል እንድሕር ኮይንና ሜስ ኣለካ፣ ኣረቂ ኣለካ፣ እቲ ዝጸረየ ማለት እዩ። ሜስ ኣረቂ ስተ። ሓቂ ዘረባ እንተተዛሪብካስ ኣረቂ እያ እዛ ዘረባ ይብለካ፣ ምሽ? ጽሩይ እዩ ማለት እዩ፣ ጽሩይ ዘረባ ማለት እዩ። ሕጂ ማሰ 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 እንድሕር ኢልካ፣ ሕጂ እቲ ብሓፈሽኡ ሰዶ ሰዶ ንብል እምበሪ፣ ኣብቲ መጽናዕቲ ዝገበርክዎ ፋረ ዘለዎ ኣንበሳ ኣውዲቕካ ሕሰ እዩ ዝብል። ፋረ ዘለዎ ኣንበሳ ኣውዲቕካ ሕሰ። እወ፣ ፋረ ዘለዎ ኣንበሳ ኣውዲቕካ ሕሰ እዩ ዝብል እምበሪ ሰዶ ሰዶ ኣይኮነን ማለት እዩ። ሕጂ ነዚ ክንብል እንከለና ማሰ እንዳዘወርካ ትብሎ እዩ፣ ዋላ እንዳፈከርካ። ኣውሎ ግን ኮፍ ኢልካ ግጥምታትካ ሓሳባትካ ትገልጽ እዩ። ማሰ ዜማ የብሉን። ኣውሎ ግን ዜማ ኣለዎ። ሕጂ ኣታ ኣውሎ እስከ፣ ኣታ ኣውሎ እስከ፣ ኣታ ኣውሎ ምስ በልካ ሰዶ፣ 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 ሃይለለለለ፣ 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 ኣዋይ ለለለለ፣ ኣዋይ ለለለለ፣ ኣዋይ ለለለለ ኢልካ ከዓ ትቕበሎ ማለት እዩ። ማሰ እንድሕር ኮይኑ ግን ኣታ ማሰ እስከ፣ ኣታ ማሰ እስከ፣ ኣታ ማሰ ይብለካ። ፋረ ዘለዎ ኣንበሳ ኣውዲቕካ ሕሰ ይብሉኻ። ከም ዘሎ ከሞ ኮይኑ ማለት ግጥምታትካ ትቕጽል ማለት እዩ። ፍልልዩ እዚ እዩ ማለት እዩ። ኦኬ፣ ካብዚኣ ቀጺለ ኣነ እውን ክሓተካ፣ ኣብ መንጎ ደጉዓን ወዮን ከ እቲ ናቱ ፍልልያትን ኣብነት እንዳሰነኻ ክትገልጸልና። እወ፣ ኣብ መንጎ ደጉዓን ወየን መልቀስ እዮም። ሕጂ ወየ ሽዑ ንሽዑ ትብለሉ እዩ። ደጉዓ ኸዓ ምስ ኣባጅጎ ኣማሪርካ ትፈኻኸረሉ፣ ተስቆርቆረሉ እዩ። ከም ኣብነት እንታይ ክነግረኩም፣ ኣበይ ባሕሪ ነጋሲ ቶምበሳ በዓል ዓዲ ዋዕላስ ሓደ ወዱ ካሕሳይ ዝበሃል ነይርዎ። ሕጂ ወዱ ኣብ መርዑ መዓልቲ መይቱ ማለት እዩ። ሕጂ እንታይ ኢሉ ወየ ኢሉ? ወየ፣ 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 ካሕሳይ ወደይ ረፊዱ እንዶ፣ ካሕሳይ ወደይ ረፊዱ እንዶ፣ ሓደ ኢድካ ኣብ ላቢሽ ስደዶ፣ ሓደ ኢድካ ኣብ ዘንጊ ስደዶ፣ ሓደ ኢድካ ኣብ ዕርፊ ስደዶ፣ ውራይ ተረኺብካ ብሰጋር ትኸዶ፣ ኣባጅጎ ንሎሚ ስደዶ፣ ኣንታ ነባጅጎ ወዲ ተተውልዶ፣ ጨው ከምጽእ ንባሕሪ ትሰዶ፣ ከም ሰቡ ዶ ሓዘን ምለመዶ ኢሉ ምስ ኣባጅጎ ተባኢሱ ማለት እዩ። ዝገብሮ ነገር ዘይብሉ ዓሊ ጽበት ማለት እዩ። ደጉዓ እዚ እዩ። ወየ እንድሕር ኮይኑ ግን ንዝኾነ ሰብ ወየ ክትብለሉ ትኽእል ኢኻ። ከም ኣብነት እንታይ ኣሎ? ባዕልኻ ዶ ትመጽኣ ንሞት ንቐብሪ፣ ጉድጓድካ ደፋሓር ትሕቲ ምድሪ ዝብል ኣሎ ወየ ማለት እዩ። ሓደ ግዜ ሲ ሓደ ኢንጂነር ሞይቱ ማለት እዩ። እዚ ወዲ ኣኮይ እዩ። ሕጂ ካብቲ ወየ ሕጂ ይበኽዩ ይበኽዩ ምስ ነበሩ ወየ ኢለ። ኣንታ ይኣኽሎ እንዶ ኣይትብከዩ ኣይትቆዝሙ፣ ኣንታ ይኣኽሎ እንዶ ኣይትብከዩ ኣይትቆዝሙ። ሞት ደኣ መዓስ እዩ ገዲፉ ስርሑ ዕማሙ። ፈጣሪ ዝብለና ድሕሪ ሰለስተ ግዜ ኣፍኩም ዕጸው ልጎሙ። እተን ዝተፈቐዳና እታ ቀዳመይቲ ምስ ዓረፈ፣ እታ ካልኣይቲ ካብ ገዝኡ እንክወጽእ ከሎ፣ እታ ሳልሰይቲ ክለብስ እንከሎ ሓመዱ ኣዳሙ። ኣንታ ይኣኽሎ እንዶ ኣይትብከዩ ኣይትቆዝሙ። ፈጣሪ ዝበለኩም ድሕሪ ሰለስተ ግዜ ኣፍኩም ዕጸው ኣፍኩም ልጎሙ። ንመልሶም ነንኾም ዘይንመልሶም ነቶም ዝቐደሙ። ንመልሶም ነንኸውን ዘይንመልሶም ነቶም ዝጠዓሙ ኣብ መጽሓፍ ቅዱስ ኮነ ኣብ ቁርኣን ጽሒፉ እንድዩ ሰኒድዎ ጽሑፉ ቀለሙ። ጸጽቡቑ ንሕሰብ ጠጥዕሙ ኣብ ገነት ክንሰፍር ኣብ ለምለም ቀለሙ። ፈጣርስ ኣይገድፎን እዩ ስርሑ ዕማሙ። ቁም ነገር ተሃሊኩም ምሕረት የውርደልኩም ንበሎም ነቶም ዝሓመሙ፣ ጽንዓት ይሃብኩም ንበሎም ነቶም ዝዘኽተሙ ኢለ በዚኣ ኸኣ፣ እዚኣ ኸኣ ወየ ኢለ ማለት እዩ። ኦኬ፣ እዚ ኣብ ቀብሪ ማለት እዩ። ሓራይ፣ እሺ፣ ጽቡቕ። ከምዚ ንገልጾ ዘለና ኣውለ፣ ማሰ፣ ድጉዓ ወይ እውን ወየ ናቶም ሕግታት ኣለዎም ዶ? ብሕግስ ይቕየድ ድዩ? እንታይ፣ ከመይ እዩ እቲ ሕግታቶም ከ? እወ፣ ሕጂ ብሕጊ ከምቲ ናይቲ ሰብ እዩ። ምኽንያቱ ገለ ዘባእሱ ኣለዉ ብማሰን ኣውሎን፣ ገለ ኸኣ ዝዓርቁ ኣለዉ ማለት እዩ። ኦኬ፣ ከም ንኣብነት ሕጂ፣ ሕግታት። እንታይ ኣሎ ካብ ዕርቂ ሓደ ግዜ ሰለስተ ዓዲ ተባኢሰን ብሕሩም ሕዛእቲ እዩ። ሕጂ ምስ ተባእሳ ሓደ ጽጋባ ወዲ ኣርኣያ ዝበሃል ናይቲ ከባቢ ነይሩ ማለት እዩ። ሕጂ ወዲ ኣርኣያ ነቲ ሕሩም ሕዛእቲ ናይቲ ዓዲ የብልዖ፣ ነቲ ገረብ ከኣ ካብ ሕቑኡ ይቆርጾ ክንዲ ዝጽልጽሎ። ኦኬ። ሕጂ ዓዲ ኣብ ግደፍ እንተበለቶ ከይሰምዓ ኣብዩ። ኣቦኡ ኸኣ ብሕጊ ሕዝዎ። እሞ ልዕሊ ዓቕመይ እዩ፣ እንታይ ክገብር እየ? ይብሎም ማለት እዩ። ወድኻ ካብ ዝሃለወ ሃልዩ ኣምጻልና። ዋእ፣ እንድሕር ክመጽእ ኮይኑ ባዕልኻትኩም ደይተምጽዎ ኢልዎ። ሕጂ ኣብ ከምዚ ሎሚ ዮሃንስ መስቀል ብጓይላን ብደበላን ጽሉል ስለ ዝኾነ ክመጽእ ኢሎም 18 መንእሰያት ኣብቲ ቅርዓት። ጎልጎል ወይ ከዓ ቅርዓት ናይቲ ዓዲ ኣዳልዮምሉ። ወዲ ኣርኣያ ዳርጋ 2 ሜትሮ ሽጉ ወሊዑ፣ ሰዓት 9:30 ጥሪቱ ኣብ ደንበ ዳጒኑ ንዓዲ ኣትዩ ማለት እዩ። ሕጂ እቶም መንእሰያት ኣኺቦሞ፣ "ዋ፣ ኣንታ ወዲ ኣርኣያ እንታይ ደኣ ኾንካ? ኣንታ እዘን ዓድስ ሕሩም ሕዛእቲ ኣብሊዕኻ ኢለን ክቐትላ እንደልየን? ፍቓድኩም በሎም" ይብሎ ማለት እዩ። ሕጂ ከምኡ ኢለ ኸኣ ክኸይድ ኣነ። ሓዉ ሃፍተራያ እዩ ዝበሃል። ኣንታ ወዲ ሽመንዲ ጽን ኢልካ ትሰምዕ፣ ለባም ዘይኮንካ ናይ ለባማት ተጽንዕ፣ ማሰ ዘይትብል ንኽቴና ዘዕርቕ ዘጸናንዕ ይብለኒ ማለት እዩ። ኣብታ ግዜ እቲኣ ኣነ ኸኣ ቁሩብ ከቢዳትኒ ማለት እዩ። ኣንታ ወዲ ኣርኣያ ማሰ ክንብል ክንፍትን፣ ዝተገብረ ዘረባ ግን ከነብሎ ብትን ብትን፣ ማሰን ኣውሎን ደኣ መባልዕትን መሳቲትን፣ ሓደ ሩባ ደይኮናን ዓቢና ሻኩ መጻውትን ያህለል መባህልትን፣ እዚኣ ዝተኣረመላ ደኣ እምበር ኣነ እውን ኣይሕጎስን። ካብ በልካ ግን ወዲ ኣርኣያ ሓሳባተይ ክትንትን፣ ከባቢኻ ዳዕሮን ሳግላን፣ ቀይርካዮ ሒላብን ገብራን፣ ገረብ ዝማን ነብሪ ትምንጥሎ፣ ገረብ ዓዲ ጎነት ትምንጥሎ፣ ገረብ ዓዲ ሕሳእ ትምንጥሎ፣ ሕሉፍ ሓሊፍካስ ቀንጢጥካዮ ኣብቲ ጎቦ ዝነበረ ሓፋፍሎ፣ ኣቦ ገረብ ተመጸ ብፋስ ትድህሎ፣ ሰሚዕናዮ ኢና ዝገበርካዮ ናይ ደንበ ደንጎሎ ኢለዮ ማለት እዩ። እቲ ደንበ ደንጎሎ ሕጂ እቲ ሕሩም ሕዛእቲ እዩ። እቲ እሱ ዝገበሮ ሕጊ ዋላ ንበሎ ገበን ጥሒ እቲ ገበን ማለት እዩ። ዝገበሮ ማለት እዩ። ደሓር ወዲ ኣርኣያ ዓደይ እሞ እዚ ቆልዓ እዚ ኸማን ከምዚ ዝብለኒ ዘሎሲ ንዓደይ ክኽሕሳን ክልሕሳን እየ ኢሉ ደባዕ ትበሃላ ወፊላ ነታ ዓዲ ማለት እዩ። ኦኬ፣ ጽቡቕ። ኣልግብ ኣቢለ እቲ መግብኻ ጎጎን ጻዕዳ ጣፍን ገደና ደንቤኻ ሕስና ሕስን ደቂ ሓኻ ደባዕን ሓማስን ደቂ ጣልካ ድኩሎን ፈገስን ኣብ ትርፊ ግዜኻ ሓራስን ሓፋስን መሳርዕኻ ኣርዑትን ነዊትን መናድልካ ጭፈታን ከርፈስን መዓርካ መጺና በብቑራዕ ሕሩም ሕዛእትኻ ከይብላዕ በንበላይ ፈረስካ እስከ ኩራዕ ሕጊ ልበስ ኣይትጽላእ ተሰራዕ ምስ በልክዎ ኣባሓጉኡ ኣበይ ገብረ ማርያም እዩ ዝበሃል ወዲ ወድኻ ክቕተል እዩ ተባሂሉ ወንበር ገይሩ ኣብኡ ኮፍ ኣቢሎሞ ነይሮም ማለት እዩ። ሕጂ ንዓይ ከኣ ትቕብል ኣቢሉ ኣንታ ወዲ ሓወይ ኣርሓ ወዲ ራሑ ካብ ማይ ዮርዳኖስ ዝወጸ ተቐዲሑ ካብ ክልተ ከውሒ ዝወጸ ተፈጺሑ ዓድስ ተዳሊሉ እዩ ነርሺ ተሎ ኣብሊሑ እንኳዕ ደኣ ረዳእካልና ረፊዱ ነጊሁ ተባሂሉ። በዚኣ ኸኣ እቲ ሕሩም ሕዛእቲ ክሳብ ሕጂ ይቕጽል ኣሎ። እተን ዓዲ ኸኣ ተዓሪቐን ማለት እዩ ካብ ባእሲ። ሕጂ ነዚ መስል። ስለዚ እቲ ሕግታቶም ካብዚ ከረድኣና ዝኽእልሲ እቲ ባህሊ ወይ ከዓ እቲ ኣነባብራ እዩ እቲ ሕጊ ናይቲ ኣውሎን ማሰን ክንብል ንኽእል። ብልክዕ እወ። ኣውሎን ማሰን እቲ ቀንዲ ዝዓርቕ እዩ። እወ። ከም ናተይ ማለት እዩ። ዘባእስ ከኣ ኣሎ ማለት እዩ። እቲ ዘባእስ እኳ ዘድልየና ኣይኮነን ማለት እዩ። ጽቡቕ፣ ሕራይ። ዝዓርቕ እዩ ዘድልየና። ሕራይ፣ ጽቡቕ፣ ሕራይ። ሕራይ፣ እሺ። በዚ ኣጋጣሚ እዚ ኣብ ቅነ ክራማት ወይ እውን ሃንሰ መስቀለ ዝግለጽ ማሰ ወይ ከዓ ባህልን ልምድን ገለ ዕልለና። እወ። ኣብ ባህሊ እንዲኻ ኣቲኺ፣ ባህልና እዩ ሕማ። ኣብ ዘመነ ሓበሬታ፣ ዘመነ ዓውሎማ፣ ዘመነ ምርምር እዋን ሻማ ሻማ፣ ብቋንቋና ንምልስ ከዋኽብቲ ዜማ፣ ቋንቋ ባዕዲ ነምክኖ ከም ኩድማ፣ ሕላገት ልብስና ሕዛባዊ ኣርማ፣ ፍረ ዋሕስ ወግዒ ብድሮ ዋዜማ፣ ካብ ንግሆ ያታና ካብ ቀደም ፈለማ፣ ቅርስና ሓወልቲ ምስ ዒበላ ኩርማ፣ ትርጉም ብትርጉሙ ዛንታ ዝለጎማ፣ እታ ሓንቲ ነውሪኣ፣ እታ ሓንቲ ክብሪኣ፣ እታ ሓንቲ ቁዞማ፣ ብዙሓት ኣለዋ ብኣና ዝሓማ፣ ድባሕና ይልሓሳ ኣፈን ክልጎማ፣ ቅርነን ከየብልሓ ንቐይረን ጉማ፣ ትሸዊት ንዓና ከይንህበን ስማ፣ ቅሻረትና ነውሕስ ላም እኳ ትልሕስ ዓረማ፣ በሉ ይኣኽለኒ ባህልስ ኣብዚ ክዛዝማ። እሰይ፣ ጽቡቕ። ባህልና እዩ ሒማና። ሕጂ ምስዛ ሃንሰ መስቀለ ቅዱስ ዮሃንስ ከ እንታይ ኣሎ ማሰ ክትብሎ ትደሊ? እወ፣ እሳ እንድያ ባህልና ሒማና። ጽቡቕ። ሕራይ፣ ካብዚ ቀጺለ ድማ ኣብ ቅንያት ሃንሰ መስቀለ ብፍሉጥ ዝፍለጥ ካብ በዓለ ማርያ ጀሚርካ ሆየ ሆየ ይበሃል እዩ። ሆየ ሆየ ማለት ከ እንታይ ማለት እዩ? ሆየ ሆየ እውን ከም እንሪኦ ካብ ሜትሮ ወይ ካብ 2 ሜትሮ ንላዕሊ እዩ። ካብ ምንታይ ዕንጨይትታት እዩ ዝስራሕ? እንታይ ዓይነት ዕንጨይትታት፣ ክንደይ ዓይነት ሆየ ሆየ ከ ኣሎ? እስከ ብዛዕባ ሆየ ሆየ ከ ኣስፍሕ ኣቢልካ ኣለና። እወ፣ ሆየ ሆየ ክንብል ከለና ኣብዘን ሰለስተ ኣዋርሕ እዩ። ኣባ ኣብርሃም፣ ዮሃንስ፣ መስቀል እየን። ሕጂ ሆየ እንድሕር ትርጉሙ ካብቲ ሆ ሆየ። ሕጂ ሆየ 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 ኢሎም ዝምልሱ ኣለዉ። ሆየ ሆየ ክትብል ከለኻ ኣብ ገለ ከዓኒ ሆ ድብሉ ኣለዉ። ሕጂ ካብዚ ዝተወርሰ እዩ። ሕጂ እቲ ዓይነት ገረብ ክንዛረብ እንድሕር ኮይና ክሳብ ትሽዓተ ዝኸውን ገረብ ኣሎ። ቆልቋል፣ ክሩራጤር ዝበሃል ኣሎ፣ ዘንጋ ኣድጊ ዝበሃል ኣሎ፣ ሸባባዕታ፣ ሓበኔ፣ መሶቓ፣ ሽንቲ ህበይ፣ ኣላኺት፣ ታህሶስ ብዙሓት ኣለዉ ማለት እዩ። ካብዞም ጠቐስኩም ዳርጋ ሸውዓተ በፂሐ ኣለኹ፣ ብዙሓት ኣለዉ ማለት እዩ። ኦኬ፣ ጽቡቕ። ሓራይ፣ ከምዚ ክትብሎ ዝጸናሕካ ኣብ ግዜ ሆየ ሆየ ዝተጀመረሉ ወይ እውን ኣወዳት ኣጓብዝ ክብሉ ምስ ጀመሩ ኣብ ግዜ ሆየ ሆየ መንእሰያት ተሲኦም ሆየ ሆየ እንዳበሉ ናብ ቤተ ክርስቲያን ኣብ ዝኸድሉ እዋናት ማሲ ኣብኡ ከይዶምሲ እንታይ እንታይ እዮም ዘካይዱ ወይ እውን እንታይ እንታይ እዮም ዝሰርሑ እቲ ዝብልዎ? እወ፣ እቲ ሆየ ሆየ ንብሎ መጀመርያ ኣብ ዓዲ ዘለዉ ንደንበ ወይ ከዓ በረኻ ጥሪት ሒዞም ዝኸሮም እዮም ዝጽበይዎም። ሕጂ ሆየ ሆየ ሰሙን ክተርፎ ከሎ እቶም መንእሰያት እታ ዓዲ ካብ 16 ስጋብ ደቂ 12 ዘለዉ ኣጉናድ ንመሳዕስዒ መጋርያ ዝኸውን እዩ ዝእከብ። ምኽንያቱ ንዕኡ እንተዘይኣኪብካ ክስዕስዕ ኣይትኽእልን ኢኻ፣ ትኽላእ ኢኻ ማለት ሳዕሳዒት፣ እቲ ኣቦ ጓይላ ኣየቕርበካን እዩ። ሕጂ ነቶም በረኻ ዘለዉ እቶም ኣብ ዓዲ ዘለዉ ይጽበይዎም። እቶም ኣብ በረኻ ዘለዉ ንደንቢኦም ሰለስተ ግዜ እዮም ዝኳለልዋ። ሰለስተ ግዜ ተኳሊሎም ከዓኒ ጎጎ ኣብ ሕቖ ዝፈትውዋ ላሞም ይቆርስዋ ማለት እዩ። ብዒባን ብጠስምን ሸቢጦም ከዓ ነታ ላሞም ወይ ኣብ የማናይ ቅርና ወይ ኣብ ጸጋማይ ቅርና ኣብ ሕቖኣ ከዓኒ ይለኽይዋ ማለት እዩ። እዚ ኸ እንታይ እዩ? ጎጎ ብወድኺ ዝመጸ እዩ፣ ጠስሚ ከዓኒ ብኣኺ ዝመጸ እዩ ማለት እዩ። ሕጂ ብድሕሪኡ ተሰሪዖም ሆየ እንዳበሉ ይድይቡ። ሆየ ክብሉ ከለዉ ልክዕ ከምዚ ናይ ኮኾብ እዩ፣ ብመስርዕ ይድይቡ። ሆየ ሆየና ሆየ፣ ሆየ ሆየ ዘይበለ፣ ሆየ ካባና ፈለ፣ ሆየ ገልገለ መስቀለ፣ ሆየ ብርሃን ተቐልቀለ፣ ሆየ ኣጆኹም ጓሰተ፣ ሆየ ዕፉን እንዳሸወተ፣ ሆየ ኣጆኹም ቆልዑ፣ ሆየ ባሎንጓ ጨልቂዑ እንዳበሉ ንዓዲ ኣትዉ። እቶም ናይ ዓዲ ኸዓ ይጽበይዎም። ናይ በረኻ መጺኦም ኢሎም ሽዑ ኣብቲ ናይቲ ታቦት ዓዲ ይጸንሕዎም። ነታ ታቦት ዓዲ ኸዓ ሰለስተ ግዜ ይኳለልዋ ማለት እዩ። ምስ ተኳለልዋ ወይ ቀሺ ወይ ሃለቃ የማህልሎም። ኣማህሊሉ እቲ ሆየ ብምሉኡ እቲ ዝነደደ ነዲዲ እቲ ተረፍ ይእከብ ማለት እዩ። ሰለስተ ግዜ የሳግሮም። ዓኾዃይ ዓኾዃይ ቁራዕ ሓምሊ ውፃእ ገዓጠስ ምእቶ፣ ዓኾዃይ ዓኾዃይ ቁራዕ ሓምሊ ውፃእ ገዓጠስ ምእቶ እንዳበለ የሳልሞም ማለት እዩ። ብድሕሪኡ ናብቲ ተነዋልድ ዘሎ ወይ ከዓ ቅርዓት ዓዲ እንዳጣቕዑ ይመፁ። ክመፁ ከለዉ ኣይንፈለ ኣይንፈላለ ንዓመታ ብሓደ ናዕለ፣ ኣይንፈለ ኣይንፈላለ ንዓመታ ብሓደ ናዕለ፣ ኣይንፈለ ኣይንፈላለ ንዓመታ ብሓደ ናዕለ፣ ኣነ ዝምነ ንዓመታ ብሓባር ከምዛ ቅነ፣ ኣነ ዝምነ ንዓመታ ብሓባር ከምዛ ቅነ፣ ኣነ ዝምነ ንዓመታ ብሓባር ከምዛ ቅነ፣ ኣነ ዝምነ ንዓመታ ብሓባር ከምዛ ቅነ። ከምዚ እንዳበሉ ናብቲ ቅርዓት ምስ ከዱ ተነዋልድ ከዓኒ ኣይ ሓወየ ሌላየ ክንጻወት ዶ ኣለካ ድላይ? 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 ስገመየ ንዓኾኾ ያይ ማዕረይ ዋጥ የለይ። ስገመየ ንዓኾኾ። ስገም ቆላ ንዓኾኾ፣ ስገም ቆላ ተዃሒላ ኣላ። ስገም ቆላ ንዓኾኾ፣ ስገም ቆላ ተዃሒላ ኣላ። ልክዕ ከምዚ እንዳበሉ ናብቲ መጋሪ ሓዊ ይመፁ ማለት እዩ። ሕጂ እቲ ሓዊ ምስ ተኣጉደ ብዓበይቲ ዓዲ እዩ ዝጅምር። ዓበይቲ ዓዲ ካብ ደቂ 70 ስጋብ ደቂ 100 ዘለዉ ማለት እዩ። ሕጂ እንዳጣቕዑ ውደየይ ኣጻውተኒ ዝዕድመ ከይትኸደኒ፣ ውደየይ ኣጻውተኒ ዝዕድመ ከይትኸደኒ፣ ኣቦየይ ኣማኽረኒ ዝእዋን ከይትሓልፈኒ፣ ኣቦየይ ኣማኽረኒ ዝእዋን ከይትሓልፈኒ፣ ውደየይ ኣጻውተኒ ዝዕድመ ከይትኸደኒ፣ ወደየ ኣጻውተኒ ዝዕድመ ከይትኸደኒ፣ ኣቦየ ኣማኽረኒ ዝእዋን ከይትሓልፈኒ፣ ኣቦየ ኣማኽረኒ ዝእዋን ከይትሓልፈኒ። ከምዚ እንዳበሉ ሳዕሳዒት ሰለስተ ግዜ የኹድዱ ማለት እዩ። ሕጂ ስለ ዝደኽሙ ይእለዩ ማለት እዩ። ሕጂ ወቕዓ እቲ ከበሮ ከዓ ብዓበይቲ ዓዲ ድጅምር። ዓበይቲ ዓዲ ክጅምር ከሎ ወቕዓ ከበሮ ተሰካሚ ጉንዲ ደመዘ የብሉ መገልገሊ ዓዲ እዮም ድብሉ እቶም ከበሮ ዝወቕዑ። ስዋ ብብራንሾ ዲኻ ደሊኻየ ፈሊጠዮ ኣለኹ መኾረይኻ እተን ኣንስትኻ ማለት። ሕጂ ዋጣ እንታይ ይብል? ጉድ የርእየ፣ ጉድ የርእየ፣ ኣነ ጉድ ሰሚዐ፣ ቆንጮ ከበሮ ሒዙ ትዃን እንዳጉርዐ ይብላ። ሕጂ ምኽንያቱ ብኸመይ እዩ ከምኡ ኢሎም ድሕር ክንብል ኮይና፣ ምስኣ ከዓ ኣስዕብ ኣቢለ ክሓተካ፣ ኣብቲ ድሕሪ ሆዮ ምሸት ኣብ ቅርዓት ዓዲ ማገራ ወሊዖም ዝደርፍዎ ደርፍታት እውን ኣሎ። እወ። ገለ ካብቲ ደርፍታት ከ? ክንኣትዎ ኢና ናብኡ። ኣረ፣ እሺ፣ ሕጂ፣ በል ናብታ ብኸመይ እወ፣ እዮም? ብኸመይ እዮም እንድሕር ክንብል ኮይና፣ ትዃን ኣብቲ ምራን ናይቲ ከበሮ ኮለል እዩ ዝብል። እወ፣ ኣብ ወርሒ 9 ከዓ ትዃንን ቆንጭን ከዓ መፍቲ እዩ። እወ፣ ሕጂ ቆንጪ ግን እታ ከበሮ ቦቦም፣ ቦቦም ሰብ ኮማንዶ እዩ ነጢሩ እዩ ዝኸይድ ማለት እዩ። ሕጂ፣ እወ፣ ሕጂ ካብዚ እዩ። ሕጂ ኣብቲ ዝበልክዮ ክንኣቱ፣ እዚ ጓይላ እዚ ይጅምር ማለት እዩ። ኣወዳት ይኹን ኣዋልድ ብሓንሳብ እየን ዝስዕስዓ። ክስዕስዓ ከለዋ ካብቲ ዝድረፎ እንድሕር እቶም ኣወዳት ዘየጣቕዑ እንተኾይኖም ወይ ኮቦርቶኦም ተኸዲኖም ጠጠው እንተኢሎም፣ ዳንዴ፣ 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 ስሬኻ ሓዊ ነደደ። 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 ስለምንታይ እየን ከምኡ ኢለን ዘበራብርኦ? እወ፣ ምኽንያቱ ኣየጣቕዑን እዮም ዘለዉ፣ ኣይስዕስዑን እዮም ዘለዉ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ ከዓ ብሎም ሽዑ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ እየ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ እየ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ እየ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ እየ። ኣወዳት ተባሂሎም ስረ ዝዓጠቑ እየ፣ ንሕና ክራር ንሃርም፣ ንሶም የጣቕዑ እየ። ደቂ ተባዕትዮ ኸ? እሺ፣ ኣቐድም ኣቢለ ቁሩብ ንድሕሪት ክመልሰካ፣ ኣቐድም ኣቢልካ ቁራዕ ሓምሊ ውፃእ፣ ጋዕ ጠስሚ እቶ ክትብለና ጸኒሕካ፣ ማለት ስፍሕ ዝበለስ ከመይ እያ? ንኸመይ ከምኡ ንብል ከለና? እወ፣ እዛ ዓኾኻይ ዓኾኻይ ቁራዕ ሓምሊ ውፃእ፣ ጋዕ ጠስሚ እቶ ክንብል ከለና፣ ኣብ ገዓት ኢኻ፣ ኣብ ሓምሊ ኢኻ ትኸርም። ናብ ዮሃንስ መስቀል ክትመጽእ ከለኻ ግን ሓድሽ እኽሊ ኢኻ። ባሎንጓ ሽውት፣ ዕፉን ሽውት፣ ስገም፣ ስርናይ። ሕጂ ቁራዕ ሓምሊ ውፃእ፣ ሓምሊ ቁራዕ ኪድ፣ ክረምቲ ተወዲኡ፣ ጋዕ ጠስሚ እቶ። ምኽንያቱ ናይቲ ሕርሻ ቅጫ ምጻእ፣ ገዓት ምጻእ፣ ጣይታ ምጻእ ማለት እዩ። ሕጂ እዚ ትርጉም ዋላ ሓንቲ ካልእ ትርጉም የብሉን። ዝነበረ ወይ ናይ ጥሜትን ወይ ናይ ሓምሊ ዝነበረ በቃ፣ ውፃእ ንብሎ ኣለና። ውፃእ ንብሎ ኣለና። ናብ ምህርቲ ኣቲና ኢና ማለት እዩ። ፍርያትና ማለት እዩ። በቃ፣ ናብ ምህርትናስ ኣቲና ማለት እዩ። ኦኬ፣ ጽቡቕ። ሓራይ፣ እሺ፣ ኣብ ኣቕጽል ኣቢለ፣ እዚ ዘለካ ናይ ኣውሎን ማሰን ብተውህቦ ዘምጻኻዮ ድዩ ወላስ ብትምህርቲ? እዋ፣ መቸም ወዲ ሰብ እንድሕር ሓሲብናዮ፣ ትምህርቲ ዝተምሃረሲ ከምዚ ፈላጥ ወይ ከዓኒ ልዕሊ ሰቡ መስሎ ሰብ። መጀመርያ ትምህርቲ ሳልሳይ ደረጃ እዩ። ወዲ ሰብ እቲ ቀንዲ ክህልዎ ዝኽእል ልቦና እዩ፣ ብድሕሪኡ ከዓ ጥበብ እዩ። ንኣብነት ሲ ልቦና እንተዘይሃሊካ ሲ ንሓደ ሕብረተሰብ ክትመርሕ እውን ኣይትኽእልን ኢኻ ማለት እዩ። ከም ናይ ሃገርና እሞ ንኺዶ፣ ኣቦታትና ዝተኸልዎ ቅዋም መን ኣሎ ዘፍረሶ? መርዓ፣ ሕፀ፣ ሓዘን፣ ሓጎስ፣ ዋላ ፕሮፌሰራት ዘበሉሲ ክቕይርዎ ኣይክእሉን እዮም ማለት እዩ። እዚ ኸዓ ልቦና ስለ ዝነበሮም እዩ። ማሰን ኣውሎን ንበሎ። ማሰን ኣውሎን እንድሕር ክንብል ኮይና እዚ ሓደ ዋላ ፕሮፌሰር ምሁር ንበሎ ወፂኡ ብቐጥታ ማሰን ኣውሎን ክብል ኣይክእልን እዩ። ኣቦታትና ግን ክፅሕፉን ከንብቡን ኣይክእሉን እዮም። ልቦና ስለ ዝነበሮም ግን ካብ ኣእምሮኦም ፀፍዮም ሽዑን ንሽዑን ማሰ ይብሉ ማለት እዩ። ካልኣይ ጥበብ ክብል ከለኹ ማሕረሻን ነዊትን ወይ ከዓ ብዕራይን ነዊትን ማሕረሻን ዕርፍን ከም ዝሕረስ ተመራመርቲ ወይ ከዓ ምሁራት ኣይኮኑን ምሂዞሞ። መን ደኣ ጥበባውያን እዮም። ኣቦታትና ብጥበብ እዮም እምበሪ ተማሂሮም ኣይኮኑን ማለት እዩ። ትምህርቲ ማሂምነትካ እዩ ዘጥፍኣልካ እምበር ዕሽነትካ ኣየጥፍኣልካን እዩ። ሕጂ ምሁር ማለት ሓደ ምሁር ሕብረተሰብሲ ንሕብረተሰብ ደይሓስብ እንተኾይኑ፣ ንገዝኡ ጥራይ ድሓስብ እንድሕር ኮይኑ፣ እዚ እንታይ እሞ እዚ ዋላ ሓንቲ ምሁር ክትብሎ ኣይትኽእልን ኢኻ። ብሓፈሽኡ ዜርካ ዜርካ እንድዩ ኣነ ተውህቦ እምበር ትምህርቲ ኣይኮነን። ነቲ ትምህርቲ ግን እንታይ ተኪኦሉ ግን ጥበብ። እቲ ጥበብ ከ እንታይ እዩ ክንብል እንተኾይንና ከምዚ ሜላ ዝጥቀመሉ እምበር ዋላ ሓንቲ ኣነ ተውህቦ እዩ። ካብ መጀመርያ ተውህቦ ዝተዓደልክዎ እዩ። ኦኬ፣ ጽቡቕ። ናብ ተውህቦኻን ናብ ጥበብካን ክምለስ፣ ኣነ ብዙሓት ካብ ዝሰማዕክዎም ኣብ ናትካ ኣውሎ ማሰ፣ ኣብ ሓይለ ቃላትካ ክሰምዑ ብዙሓት እዮም ዝብህጉ። ኣነ እውን ማራ እየ ድምሰጥ ካብዛ ቀጺልካ ዝበልካያ ባህልና እዩ ሒማና ትብል ክትገልጸን ዝጸናሕካ ቃላት ኣለዋ። እዘን ቃላት እዚኤን እንታይ እዩ ትርጉመን? ቅድሚኣ ግን ክሓተካ ዝደሊ፣ እቲ ሓይለ ቃላት ካበይ ኢኻ ተምጽኦ? ቀጺለ እውን እዘን መዝጊበን ዘለኹ ቃላት ኣለዋ። ቅሻረት እንታይ ማለት እዩ? ዒላ ዝብል ኣሎ፣ ኩድማ፣ ኳልባ፣ ሳሌማ ዝብል ክትጠቅስ ጸኒሕካ። እንታይ እዩ ዝገልጽ እዚ ቃላት እዚ? እወ፣ እዚ ቃላት እዚ መጀመርያ ኣነ ካብ ኣቦታት እየ ዝሰማዕክዎ፣ ኣብቲ መጽናዕትን ምርምርን ኣብ ዝተፈላለየ፣ ናይ ዝተፈላለየ ከባቢታት እዩ። ሕጂ እዚ ቃላት ንብሎ ዘለና ናይ ዝተፈላለየ ከባቢታት እዩ። እዚ ከዓኒ ኣቦታትና ዝዛረብዎ እየ ዝጥቀም። ብፍላይ ኣብ ማሰን ኣውሎን ከበድቲ ቃላት ተተጠቒምካ ዝበለጸ እዩ። ኣብ ዝኾነ ደርፍታት ዝሰርሖ እውን ኣብ ከምኡ የእቱ እየ ማለት እዩ። ምኽንያቱ እቲ ህዝብስ እንታይ እዩ ክብል? ሕጂ ቅሻረት እንድሕር ኮይኑ፣ ውርሻ ካብ ወለዶ ናብ ወለዶ ንምትሕልላፍ ማለት እዩ። ውርሻ እዩ። ኦኬ። ኣውራሲ ሰብ እንድሕር ኮይኑስ ቅሻረት ዘለዎ ሰብ እዩ። ቅሻረት ዘለዎ ሰብ እወ፣ ይብል። እወ፣ ኣውራሲ ማለት እዩ። ከምዚ ነዕልሎ ዘለና ማለት እዩ። ዒባላ ማለት ዒበላ እንድሕር ኮይኑ ከዓኒ ጓጉድ እዩ። ኦኬ። ጓጉድ እዩ። ኩርማ እንድሕር ኢልና ከዓ ንእሽተይ ኩሮ እዩ። ኩሮ፣ ኦኬ። ኳልባ ማለት? ኳልባ ማለት ከዓ ካብ ቅርኒ ዓጋዜን ወይ ከዓ ቅርኒ ከፍቲ ዝስራሕ ዓብዪ ባህላዊ ዋንጫ እዩ። ኣብ ዓውዲ ዝቕለስ ብዕራይ ከዓ ኳልባ ትብሎ ኢኻ ማለት እዩ። ሳሌማ ማለት ከ ሽም ሰብ ድዩ ዋላስ? እወ፣ ሳሌማ ማለት ምብራቓዊ ንፋሳት እዩ። ኦኬ። ከመይ ማለት እዩ እዚኣ እስኪ? ሕጂ ካብ ቆሓይቶ ንመጠራ ዝነፍስ ንፋሳት፣ ንፋሳት ሳሌማ ትብሎ። ኦኬ። ሕጂ ምብራቓዊ ንፋሳት እዮም ሳሌማ። ኦኬ፣ ጽቡቕ። ቀጺለ፣ ሕጂ እውን በዚ ዘለናዮ ወግዒ ቅንያት ጓቑመ ኢና ዘለና። ቀጺልካ እውን ኣብቲ ቀዲምካ ኣዕሊልካ ጸኒሕካ ኢኻ። ኣብ ጓቑመን ዝድረፉ ደርፍታት ከ እንታይ ኣለዉ? እወ፣ ኣብ ጓቑመን ዝድረፉ ደርፍታት ኣለዉ። ከም ኣብነት እንታይ ኣሎ? ኣቦይ ቀሺ ንዕባርኹ፣ እግረይ ኣብዩ ተሓላሊኹ እንዳበልካ ኣሎ ማለት እዩ። ናይ ማይ ጓቒመን ከይሓማ ኩለን ሳዕመን፣ ኣብ ማይ ጓቒመን ከይሓማ ኩለን ሳዕመን። ኣብ ማይ ጓቒመን ከይሓማ ኩለን ሳዕመን። ኣብ ማይ ጓቒመን ከይቐንኣ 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 ኩለን ሳዕመን። ኣንታ ሚኪኤለ፣ ሚኪኤለ፣ ኣጋይሽካ መጺኦም ተቐበለ። ኣንታ ሚኪኤለ፣ ሚኪኤለ፣ ኣጋይሽካ መጺኦም ተቐበለ። ኣንታ ወዲ ቀሺ፣ ወዲ ቀሺ፣ ሓራዳ ጋንንቲ መሓር ነብሲ። ኣንታ ወዲ ቀሺ፣ ወዲ ቀሺ፣ ሓራዳ ጋንንቲ መሓር ነብሲ። ኣንታ ብደጎሎም፣ ብደጎሎም፣ ኣነ እየ መስለኒ በኹሪ ጓሎም። ኣንታ ብደጎሎም፣ ብደጎሎም፣ ኣነ እየ መስለኒ በኹሪ ጓሎም። ጓቒመነ፣ ናይ ማይ ጓቒመነ። ጸባዶ። ጓቒመነ፣ ናይ ማይ ጓቒመነ። ኣብ ማይ ጓቒመነ። ጓቒመነ፣ ኣብ ማይ ጓቒመነ። ጸባዶ። ጓቒመነ፣ ኣብ ማይ ጓቒመነ። ኣብ ማይ ጓቒመነ። ንዒ ዕምበብ ምስላ ኣዋልደይ ዕፍነይ ሸዊትለይ ክብል። ዕምበብ ምስላ ኣዋልደይ ዕፍነይ ሸዊትለይ። ንዕምበብ ምስላ ኣዋልደይ ስገመይ ቀሪብለይ ክወልድ። ዕምበብ ምስላ ኣዋልደይ ስገመይ ቀሪብለይ ክወልድ። ከምዚ እንዳበልካ ኸዓ ናይ ማይ ጓኢሞን ኣሎ ማለት እዩ። ሓራይ ጽቡቕ። ኣብዚኣ እውን ክሓተካ ዝደሊ ትርጉሙ እዚ ናይ ማይ ጓኢሞን እኮ ብዙሕ ግዜ ኢና ንሰምዖ። እዚ ሚካኤለ ሚካኤለ ድብል ግን፣ ሓድሽ ሎሚ እየ ዝሰምዖ ዘለኹ። እንታይ እዩ ትርጉሙ? እስከ ኣስፍሕ ኣቢልካ ዕለና። እወ፣ ሕጂ ኣብቲ ናይ ሃይማኖት ከይንኣቱ ትንክፍ ከነብሎ እምበሪ፣ ኣንታ ሚካኤለ፣ ሚካኤለ ኣጋይሽካ መጺኦም ተቐበለ ክበሃል ከሎ፣ እታ መስቀል ናይ ጎይታና የሱስ ክርስቶስ ኣብ 17 ጥቅምቲ ድያ ሕዳር ኣዊታት እያ ተረኺባ። ኦኬ። ምኽንያቱ ብዳሜራ ገይራ እወ፣ ዝወፀት ብዳሜራ ዝወፀት መስቀል ማለት እዩ። ማለት እዩ። እወ፣ ሕጂ ኣብ ጾም እያ ተረኺባ። እወ። ደሓር ግን ናብ 17 መስቀል ኣምጺኦማ ማለት እዩ። ስለምንታይ ናብኡ ኣምጺኦማ ከዓኒ፣ ጽጋብ ኮይኑ ጠስሚ ክርከብ፣ መዓር ክርከብ፣ ሱባሓት ጥሪት ክሰብሓ ተባሂሉ እዩ። ሕጂ፣ ካብዚ ዝተበገሰት እያ፣ እቲያ ኣንታ ሚካኤለ፣ ሚካኤለ ኣጋይሽካ መጺኦም ተቐበለ። ኣንታ ወዲ ቀሺ፣ ወዲ ቀሺ ሓራዳ ኣጋንንቲ መሓር ንሳ ነፍሲ እንታይ ማለት እዩ? ክንብል ከለና ከዓኒ፣ ምኽንያቱ ተሓሪዶም ኣለዉ እቶም ኣጋንንቲ። እታ መስቀል እታ መስቀል ተታሒዛ፣ እታ መስቀል ከዓ ናብ ጎይታ የሱስ ክርስቶስ ናብ ኣቕሽሽትን ተረኪባ ማለት እዩ። ኣቕሽሽቲ ሒዞማ ክሳብ ሕጂ እውን ይጥቀሙላ ኣለዉ ማለት እዩ። ስለዚ እታ እወ። ኣጋንንቲ፣ ሓራዳ ኣጋንንቲ ወዲ ቀሺ ንብላ ኣንታ ወዲ ቀሺ፣ ወዲ ቀሺ ሓራዳ ኣጋንንቲ መሓር ነፍሲ። ኣንታ ብደጎሎም፣ ብደጎሎም ኣነ እየ መስለኒ በኹር ጓሎም ክትበሃል ከለኻ ንግስቲ ኤለን እያ ማለት እዩ። ኦኬ። ምኽንያቱ ንግስቲ ኤለን እያ ፈሓርዋ ኢላቶም። ኢላ ብወዳ እወ። ገይራ እወ። ዘምፀታ። ሕጂ ኣብታ ናይ ሃይማኖት እያ ሓቂ ሓሽ ከየባላሽዋ፣ ንዖም ብዙሕ እኳ ንዓ ክንገድፈሎም ኣይመልካን ኢና፣ እዩ፣ ንዖም ሓራይ ክገድፈሎም ጽቡቕ። እዩ ማለት። ትንክፍ ትንክፍ የቢለያ እምበር ይቕሬታ። ሓራይ። የቐንየልና። ቀጽሊ ሳሌመ። እሺ፣ ኣብ ቅንያት ሃንሰ መስቀል ማለት ኣወዳትን ኣዋልድን ተፈላለዮም ምስ ከረሙ ናይ ናፍቖት ገለገለ ካብኡ ዝብልዎ። እወ። እንታይ ይብሉ? እተን ኣዋልድ በዓል ውለ ጫዓየ ክንጻወት ዘይትመጹ ዳኣየ። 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 እቶም ኣወዳት ከዓ መልክዐን ሰገን ትገዛኽን ብናይ ወገን። መልክዐን ሰገን ትገዛኽን ብናይ ወገን። ክሳደን ሰገን ትገዛኽን ናበናይ ወገን። ክሳደን ሰገን ትገዛኽን ብናይ ወገን። መልክዐን ሰገን ትገዛኽን ብናይ ወገን። መልክዐን ሰገን ትገዛኽን ብናይ ወገን። ከምዚ እንዳበሉ ይቀባበሉ ማለት እዩ። ናይ ናፍቖት እዩ። እቲ ዝደርፍዎ ናይ እወ፣ እቲ ናፍቖት ብዙሕ እዩ ዘሎ ማለት ሲ፣ ኣብ ቁሩብ ኢና ንዛረብ ዘለና እምበር ብዙሕ እዩ ዘሎ። ሓራይ፣ ካብዚ ቀጺለ ኣብ ቅንያት ሃንሰ መስቀለ፣ ኣብ ሓደ ቦታ ወይ ኣብ ሓደ ዓዲ ክንብሎ፣ ዓለማውያንን፣ ኣቕሽሽትን ተባኢሶምሲ ብማሰ ዓሪቕካዮም ይበሃል እዩ። እዛ ኩነታት እዚኣ ኸ ከመይ እያ ምስቲ ቅንያት ሃንሰ መስቀለ ትኸይድ እያ እሞ እስከ ኣዕልለና እታ ኩነታት ከመይ ነይራ? እወ፣ እዚኣ ኸዓ ብየን ረኺብክያ እምበር እወ። ረኺበያ፣ ደላይ ይረክብ እዩ። ምኽንያቱ እዘን ሸውዓተ ዕጣን ዘርአ ሻሙናይን ወደይታዕስ ዝበሃላ ዓዲ በዚ ነዞባ ዓረዛ እየን። ኦኬ። እዘን ዓድታት እዚኣተን ኣብ ግዜ ዮሃንስ ጠስሚ ዘለዎ ጠስሚ፣ ቅጫ ዘለዎ ቅጫ፣ ቆሎ ዝበለ ቆሎ፣ ጤል ዝበለ ጤል፣ ዋላ ላም ዝበለ ላም ነናቶም እዮም ዝማባፅዑ ማለት እዩ። ኦኬ። ሕጂ ኩሉ ተቐሪቡ፣ ዳርጋ 42 ማይ ቤት እዩ ዝስራሕ። ብቆፅሊ ብመሸማዕ እዩ ዝስራሕ ማለት እዩ። ከምዚ ቴንዳ ገለ መለ የለን፣ ወይ ብሓፂን ኣይኮነን ማለት እዩ። ኣረሽ። ሕጂ ኣብቲ ጥቓ ንሱ ዝነበሩ ሰብኡት ብፍላጥ ይኹን ብዘይፍላጥ ነቲ ቅጫ ቆሪሶም እታ ቡን ከዓ ኣብቲ ቅሽሽቲ ዘላቶ በፂሓ ዜራ ማለት እዩ። ሓራይ፣ ንሕና እውን ዕላልና ክንቅፅል ኢና እሞ ምስታ ቁርሲ ቡን ሽዑ ዝቆረስዋ ክትቆርሰልና። ፅቡቕ። ቁርሲ ሕዙ። ዕላልና እውን ኣብ ቁርሲ እዩ በፂሑ ዘሎ እሞ፣ ምስ ተቆርሰት እታ ቁርሲ እቲ ቀሺ መን እዩ ቆሪስዋ ኢሉ እሞ እንታይ እዮም መሊሶምሉ? እወ፣ ኣቦይ ቀሺ እስቄል እንዲ ዝበሃል ሓፍ ኢሉ መን እዩ ቆሪስዋ? ገዝትዎም ኢሉ ማለት እዩ። ሕጂ ገዝትዎም ምስ በለ ቀሽን ዓለምን ስጋብ 70 80 እዮም ዝኾኑ ናይ ሸውዓተ ዓድታት እዮም እቶም ኣሽሽቲ። ባእሲ ኮይኑ ምጥምጣም ኮይኑ ሕጂ ኣብ ንእሽቶ እምኒ ደይበ ማሰ ማሰ ኢለ ሰዶ ሰዶ ዝበለኒ ሰብ ግን የለን ማለት እዩ። ሕጂ ነቲ ማሰ ሰሚዖም ናባይ ጠሚቶም ኩሎም ባእሶም ገዲፎም ኣየ ዘመን ዘመን መላለሶ፣ ኣየ ዘመን ዘመን መላለሶ፣ ሰብኣይ እንከሎ ሰበይቲ ትቆርሶ፣ ቀሺ እንከሎ ዓለም ክቕድሶ፣ እታ በጊዕ ንተኹላ ክትነኽሶ፣ እቲ ተመን ንሓርገጽ ክሕምብሶ፣ እቲ ጉሪላ ንጻጸ ክቆምሶ፣ እቲ ጻጸ ንሓርማዝ ክቆምሶ፣ ኣየ ዘመን ዘመን መላለሶ፣ ኣንታ እዚ ማእኸልና ዶ በቐልኩም ጸኒሕኩም ቃንጥሻ ምስ ዓሶ፣ ንዓመታ መስቀል በሉ ከይድገም ይመልሶ ምስ በልክዎም ኣቦይ ቀሺ እስቄል እሳ ትኣኽሎም እያ። ቃንጥሻ ዓሶ ኣብ ማእኸልና በቒሎም ጸኒሖም እሳ ትኣኽሎም እያ ይብሎም ማለት እዩ። ደሓር ተኽሉ መንገሻ እዩ ዝበሃል ማሰኛ ኣብ ማእኸል ኮይኑ እንታይ ይብለኒ? ኣንታ ወዲ ሓወይ ንእሽተይ እንዳኣልካ ቆልዓ ክንድዚ ትዛረብ እንቃዕ እንቃዕ ዓዲ ተገሪማ ቃላትካ ሰሚዓ በቲ ሓደ ወገን ብኣኻ ኮሪዓ ከይበጻሕካዮ ሕጸ ምርዓ ደርዓ በል ኣነ ኸኣ ማሰ ኢለልካ ኣለኹ ጸቢቓ ሓሚቓ ምስ በለ ኣነ ኸኣ ትቕብል ኣቢለ ኣንታ ፊደል ኮይነ ደ ኣንታ ሽላ ኮይነ ደ ንሰብኣይ ዘንጊዐ ኣንታ ፊደል ደ ውሒጠ በሊዐ ኣቦይ ጽናሕ ኣነ ክዛረብ ኢለ ከም ምስ መን ተኻቲዐ ከም ሰበይ እንዳኣለ ንኹ ተሰሪዐ ከም ሰበይ እንዳኣለ ዝኸይድ ሰሚዐ ተውህቦ ኸይኑ እምበር ፈትየ ዶ ኣጉላዕሊዐ ከም ገረድ ጸባ እምኒ ክሰቲ ቀኒዐ እሞ የቐንየለይ ጽቡቐ ሰሚዐ ኢሎም እቶም ኣቕሽሽትን ዓለምን ከኣ በዚኣ ተዓሪቖም ማለት እዩ። እሱ ኸ እንታይ ኢሉ ኣውሊልካ? ወዲ ክንደይ ዓመት ነርካ ኣብታ ሰዓት እቲኣ? እወ ኣብቲ ሰዓት እቲ ወዲ 15 ይነብር እየ። ብልክዕ እቲ ዓመት እኳ ከምዚ ክብሎ ኣይክእልን እየ። ሕጂ ብድሕሪ እየ ኣነ ንማሰ ከኣ ጠቢቐ ሒዝዮ ማለት እዩ። ኣይተመርዓኻን ነርካ? እዋ ሕጂ ወዲ 15 ዓመት። ስለዚ ኣብ መርዓ ከይበጻሕካ ኢልካ እሞ እቲ እሱ ዝበሎ ቃላት ከ? 96 እዩ ከማን እንተደይ ተጋግየ 96 እዩ። ሕጂ ከምዚ እኒ ጥራይ እዞም ዝብለኪ ዘሎ ካብ ድሞቱ ከማን ክንደይ ዓመት ኮይኑ ኣሎ ማለት እዩ። ኦኬ፣ ጽቡቕ። ሓራይ እሺ፣ ቅጽል ኢና። ሓራይ እሺ፣ ኣብ በዓል ጽባሕ ቅዱስ ዮሃንስ ማለት ክልተ ዓድታት ዝከራኸራሉ ሩባ ወይ ድማ ጎልጎል ኣለና ኢልና። ኣብኡስ እንታይ እንታይ እዮም ዝበሃሉ ወይ እንታይ እንዳበሉ እዮም ዝበኣሱ ወይ ዝከራኸሩ? እወ፣ ሕጂ ጽባሕ ዮሃንስ ክልተ ዓድታት ዝፈኻኸራሉ ሩባ ወይ ከዓ ጎልጎል ኣሎ። እዚ ክንብል ከለና ካብ ገገዘአን ክብገሳ ከለዋ ሕዛብ ኣብ ዕንጨት ገቲረን እየን ዝብገሳ ማለት እዩ። መሓዛይ መን ኢኽኒ ዲኺ ኣይመነኹነ ኣብ ሩባ ረሲዐያ ሚዶ ክማልኣ ዶ? መሓዛይ መን ኢኽኒ ዲኺ ኣይመነኹነ ኣብ ሩባ ረሲዐያ ሚዶ ክማልኣ ዶ? ኣብ ሩባ ሩባ ዓድኻ ጥዑም ዶ ምስ መሓዛኻ? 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 ኣብ ሩባ ሩባ ዓደየ ጥዑም እዩ ምስ መሓዛየ። ኣብ ሩባ ሩባ ዓደየ ጥዑም እዩ ምስ መሓዛየ። ከምዚ እንዳተባሃላ ናብቲ ፊት ንፊት ወይ ጎልጎል ወይ ከዓኒ ሩባ እየን ዝወርዳ። ሕጂ ኣለልያና ደቂ ማይ ስየ ኢና ዝርያ ክዳንና፣ ኣለልያና ደቂ መንበላ ኢና ዝርያ ክዳንና ብላ። ሕጂ እተን ሓደ ዓዲ ኣለልያና ደቂ መንበላ ኢና ዝርያ ክዳንና፣ ኣለልያና ደቂ ማይ ስየ ኢና ዝርያ ክዳንና። ኣለልያና ደቂ ማይ ስየ ኢና። ኣለልያና ደቂ ማይ ስየ ኢና ዝርያ ክዳንና። ኣለልያና ደቂ ማይ ስየ ኢና ዙርያ ክዳንና። ኣለልያና ደቂ መንበላ ኢና ዝርያ ክዳንና። ኣለልያና ደቂ መንበላ ኢና ዙርያ ክዳንና። እዚ ክብላ ከለዋ እቲ መፈከሪ ደቂ ማይ ስየ ኢና ዝርያ ክዳንና ነቲ ሩባ ናይቲ ዓደን እዩ። ደቂ መንበላ ኢና ዝርያ ክዳንና ክብላ ከለዋ ደቂ መን ኢና ንዓና ከዓ ፍለጣና ማለት እዩ። ስለምንታይ እዮም ከ ዝፈኻኸራ ዘለዋ? ኣብቲ ቅነ ሃንሰ መስቀለ እንዲ ዝኾን ዘሎ እቲ ምፍኽኻር ነቲ ዘሎ ቁንጅና ንምርኣይ ድዩ? ንምንታይ እዮም ዝፈኻኸሩ ዘለዉ? እወ፣ ሕጂ ሓደ ባህሊ እዩ፣ ካልኣይ ነቲ ዘሎ ቁንጅና እዩ። መንእሰያት ሽዑ እዮም ዝእከቡ። መንእሰያት ክእከቡ ከለዉ ካብቲ ሓደ ዓዲ ናብቲ ሓደ ዓዲ፣ ካብቲ ሓደ ዓዲ ናብቲ ሓደ ዓዲ ኣዋልድ እዮም ክመርፁ ዝውዕሉ። እሳተን ከዓ ንክምረፃ ኢለን ከዓኒ ዝተፈላለየ ክዳን፣ ዝተፈላለየ መመላኽዒ ገልገለ መስቀለ ተኸዲነን ኩሉ ገይረን እየን ዝመፃ ማለት እዩ። ሕጂ ኣብቲ ግዜ እቲ ጓል ተተሓፅያ ትፈልጣ ኢኻ። ብምንታይ ትፈልጣ ማለት እዩ? ምኽንያቱ ወርቂ መስቀል ወይ ኣብዚኣ ትገብር፣ ወይ ከዓ ወርቂ ሶቂር እያ ትገብር። ኦኬ፣ እዚኣ ሱቕሬን፣ እወ፣ ናይ እዝኒ ዝገብራ ሱቕሬን ማለት እዩ። ከም ቃል ኪዳን ከም ቃል ኪዳን ማለት እዩ። እወ። ኦኬ። ሕጂ ነታ ትጥምታ ዝጸንሓ ጓል እንድሕር ሱቕሬን ጌራ ወይ ከዓ ተሓናቒት እንተ ጌራ ተሓጽያ ኢልካ ሸለልካ ካልእ ከዓ ትደሊ ማለት እዩ። ወይ ከዓ ተሓጽዮም ዝተባሃሉ ኣብቲ ሩባ እቲ እዮም ዝራኸቡ። እንታይ ከም ትመስል፣ ጽብቕቲ ድያ፣ ክፍእቲ ድያ፣ መልክዐኛ ድያ፣ ሳዕሲዓ ትኽእሎ ድያ፣ ብዙሕ ብዙሕ ኣብኡ መጽናዕቲ ዝገብሩለን ማለት እዩ። ኦኬ። ክሳብ ንኸሕፍርወን ኢሎም ከማን ምስአን ይስዕስዑ። ወይ ንሳ ገለ ተጎልቢባ ተኸዲና ተሓቢኣ ትሪኦ፣ መሓዙታ ኣብ ማእኸል የእትዋኣ ንኸይትረአ ሰሰሪቓ ትጥምቶም ማለት እዩ። ኣረ፣ ሕጂ ንኸምዚ ዝገልጽ እዩ። ደሓር ቡን ንስተ እሞ ክንቅጽል ኢና። እሺ። እሺ። ኣንቲ እንታይ እዩ ዘኹርዓክን ዘሎ? ናይ ኣውደ ዓመት ዘይቁነን ደሎ? ኣንቲ እንታይ እዩ ዘኹርዓክን ደሎ? ቅድሚ ኣውደ ዓመት ዘይሕጸ ዘሎ? እንዳበላ ነንሕድሕዲአን ይፈኻኸራ ማለት እዩ። ይፈኻኸራ ማለት እዩ። እወ። ኣንቲ እንታይ እዩ ዘኹርዓክን ዘሎ? ዘኹርዓክን ደሎ? ናይ ኣውደ ዓመት ዘይቁነን ደሎ? ዘይቁነን ደሎ? ኣንቲ እንታይ እዩ ዘኹርዓክን ዘሎ? ዘኹርዓክን ዘሎ? ናይ ኣውደ ዓመት ዘይቁነን ዘሎ? ዘይቁነን ዘሎ? ኣንቲ እንታይ እዩ ዘኹርዓክን ዘሎ? ዘኹርዓክን ዘሎ? ናይ ኣውደ ዓመት ዘይሕጸ ዘሎ? ዘይሕጸ ዘሎ? ኣንቲ እንታይ እዩ ዘኹርዓክን ዘሎ? ዘኹርዓክን ዘሎ? ናይ ኣውደ ዓመት ዘይሕጸ ዘሎ? ዘይሕጸ። ሕጸ ኢኽን ኩላትክን ለዝበል። ሕጂ ኣየ ሓወየ ሌላየ ጻዕዳ ዕፉን በቒላ ኣብ ቃላይ እንዳበላ ሽዑ ይደርፋ ማለት እዩ። ኣየ ሓወየ ሌላየ ጻዕዳ ዕፉን በቒላ ኣብ ቃላይ። ነተን ደይተሓጸያ ኸዓ ናይለን ዝተኸደና ይኺዳ ናብቲ ገደና። ነተን ደይተሓጸያ። እሞ በዛ ኣጋጣሚ ማስት ዝራኸብሉ ዝነበረ ሩባ ወይ እውን ትጎልጎል ንብሎ ዘሎ ዘከራኸሩሉ ዝነበሩ ሲ ክነኣኣድሉ ወይ እውን ጽብቕቲ ክመርጽሉ ብኡ ኣጋጣሚ እውን ኣብ ሕጸ ዘብቅዕ እዩ ማለት እዩ። ወልክዕ እቲ ናይ ጎደቦታት ዓዲ ንምርኽኻብ እኮ እዚ እዩ ማለት እዩ። ሕጂ ጓል ክስቶስ ክትጽብቕ ኢሎም ንወለዶም ሽዑ ከይዶም እዮም ዝነግሩ ማለት እዩ። ሕጂ ኣብኣ ግን እንታይ ኣላ፣ ጓል መስቀል ርኢኻ ይተሓጸ ዝበሃል ከ ኣሎ ማለት እዩ። ሕጂ ማለት? እወ፣ ጓል መስቀል ሲ እቲ ኣሎ ዝበሃል ልብሲ እያ ትለብስ፣ እቲ ኣሎ ዝበሃል ክዳን እያ ትኽደን ወይ ከዓኒ ሕዛብ እያ ትገብር ማለት እዩ። ሕጂ ኣብቲ ግዜ እቲ ጓል መስቀል ሲ እንድሕር ርኢኻ ተሓጺኻ ክፍእትን ጽብቕትን እውን ክትፈልያ ኣይትኽእልን ኢኻ ማለት እዩ። ማዕረ ምስተን ጽቡቓት እያ ትመጽእ ማለት እዩ። ካብ ተበጊሱ ጓል መስቀል ርኢኻ ይተሓጸ ዝብሉ ወለድና፣ ወለድና ከም ዝብሉ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።